ጽቦና ምስ ድምጽ ሓፋሽ ዘለኹም ክቡራንን ተኸታተልትና ናይሎም ትሕዝቶ ዛመደብ ሒዝና ኣብ ሰዓትና ተረኺብና ኣለና ንስኹም ውን ትሕዝቶታት ዛመደብ ንምክትታል ምሳና በምህላውኩም በወገንና ምስጋናና ክንገልጸልኩም ንደሊ ኣብዛ መደብ ብርክት ዝበሉ ዝተፈላልዩ ርእስትታት ዝትንክፉ ትሕዝቶታትን ኣእምሮ ዘዛንዩ ጣዕመ ዜማታትን ተዋዲዶም ንምክትታልኩም ይጽበይለው ክሳብ ምዝዛም ምሳና ክትኮኑ ዝዕድመኩም ኢዮቤል ጽጋንሴ ወዲ ሰብ ኬንዮ ኣብ ጽሕፍቱ ኣብ ምርጭውን ይነብሪው ካብዚ ብምብጋስዮም ድማ ገለሰባት ንጽሕፍቶኻ ባዕልኻ ኢኻ ጽሕፎ ዝብሉ ገለሰባት ውን እቲ ኣብ ህይወትካ እትገብሮ ፍሪው ጽሕፍቶኻ ዝኸውን ብምባል ይምጉትዮም ሰብ ኣብ ምርጭኡ ዝነብር እንተኾይኑ ደኣ ናይ መን ምርጫ ኾንዩ ሕማቕ ክነብር ዝደሊ እናበሉ ነዚ ምጉት ዘራጉድ ሰባት ውን ኣይሰኣኑን ሓቂው ኩሉ ሰብ ምርጭኡ ኬንዮ ጽቡቕ ዝበለጸ ክኾንል እዩ ዝደሊ ምርጫኻ ምርጫ ጥራይ ኮይኑ ከይተርፍ ተግባራዊ ክኸውን እትኸፍሎ ዋጋ ብግዜ ይኹን ብጽዓት ኣብ ምጭባጥ ጥሙሕኻ ዝለዓለ ዋጋ ኣለዎ ብሓጺሩ ወዲ ሰብ ዝዘርአዩ ዝዓጽድ ኣብ ምዕራባዊ ዓለም ካብ ዝካየዱ ወግዓውያን መርዓታት እቶም 50 ሚእታዊት ኣብ ሓጺር ግዜ ብፍትሕ ነበረ ከም ዝኾኑ መጽናዕትታት ይሕብሩ ኣብ ሃገርና ውን ፍትሕ ኣሰካፍና ኾነ ይኸይድ ምህላው ብዙሓት ይሰማምዕሉ ነዚ ዝተገንዘቡ ገለ ተጫረቕቲ ብኽራይ ሊሞዚም ዝተጸምበለ መርዓ ብቁጽሪ 4 ኣውቶቡስ ኣብ ቤት ፍርዲ ዝዛዘም ይበዝሓሎ ብምባል ክሕጭጩ ይስምዑ ጠንቂ ፍትሕ ኣዝዩ ብዙሕ ክኸውን ይኽእል እዩ ሓደ ካብቶም ብዙሓት ጠንቅታት ቅኑዕ ዘይኮነ ምምራጽ መጻምድቲ እዩ ብዙሓት ኣብ ሓዳር ዕዉታት ዘይኮኑ ሰባት ጠንቂ ምፍትሖም ኣብ ምምራጽ መጻምድቶም ከም ዝጅምር ድማ ዓዊሎም ይዛረቡ እቲ ዝገርም ድሕሪ ምፍትሖም ውን እንተኾነ ነቲ ጌጋ ዝደግምዎ ምዃኖም እዩ ንምዃኑ ብኸመይ መጻምድትኻ ትመርጽ መጻምድቲ ምምራጽ ከም ቀሊል ዕዮ ድዩ እምበር ከስንሎሚ ነዚ ኣልዒልናዮ ዘለና ርእስቲ ንምድህሳስ ንህዝቢ ዮሃንስ ፍትዊ ዝተዳለወ ትሕዝቶ እናበኹም ከነቕርቦም መጻምድትኻ ኣብ እትመርጸሉ እዋን ንዝበዝሐን ዝጸዓቐን ክፋል ህይወትካ ምስ እትመርጾ ዘለኻ ወይ ዘለኽ መጻምድቲ ክትነብሩ ወሲንኩም ምህላውኩም ብግቡእ ክትግንዘቡ ይግባእ እዚ ብኣሃዝ ክንሪኦም ከለና ክልተ ሲሶ ናይ ዕድሜኹም ማለት እዩ ንኸምዚ ዓይነት ዝነውሐን ዝጸዓቕን ክፋል ህይወትካ ከም ኣካልካ ብምዃን ክሳልየካ እትመርጾ ሰብ ከመይ ክኸውን ኣለዎ ዝብል ሕቶ ኣቃሊልካ ዝርአ ኣይኮነን እሞ እቲ ንመርጾ ወይ ንመርጻ መጻምድቲ ከመይ ክኸውን ኣለዎ ወይ ክትከውን ኣለዋ ምግማቱ ከቢድ እዩ ብብዙሕ ምኽንያት ምምራጽ መጻምድቲ ሓደ ካብቶም ኣብ ህይወት ዓበይቲ ዝበሃሉ ውሳነታት እዩ ብዙሓት ዕዉታት ሰባት እቲ ዝበለጸን ዝሕበኑሉን ውሳነኦም ኣብ ምምራጽ መጻምድቶም ምዃኑ ይዛረቡ ምኽንያቱ እትመርጾ መጻምድቲ ኣብ ምህሳስን ምድማቕን ሕብሪ ህይወትካ ዝለዓለ ረቑሒ ስለ ዘለዎም እቲ ንዝበዝሐ ግዜ መናብርት ዝኾነካ መጻምድቲ ቅድሚ ሰብ ምጽሓይ ብራቕ ድሕሪ ሰብ ድማ ምጽሓይ ዕራብ ትሪኦ ገጽ መጻምድትኻ ኣብ ውሳነታትካ ከማእዝነካ ይኹን ከፍርሰካ ተስፋታትካ ከሐይል ይኹን ከድክም ልዑል ግደ ከም ዘለዎ ምሁራት ናይ ዝዓውዲ ይዛረቡ ዕድመ ዝምባለ ድሕረ ባይታ ወዘተ ገለ ካብቶም ኣብ ምምራጽ መጻምድቲ ወሰንቲ ዝኾኑ ረቑሒታት እዮም ዕድመ ዝድርኾም ኣተሓሳስባታት ክሳብ ዝሃለዉ ዝተረሓሓቐ ዕድመ ዘለዎም መጻምድቲ ዝተፈላለየ ኣተሓሳስባታት ክህልዎም ባህርያዊ እዩ ከምኡውን ዝተፈላለየ ዝምባለ ድሕረ ባይታ ዘለዎም መጻምድቲ ናይ ኣተሓሳስባ ፍልልይ ክህልዎም ይኽእል እዩ ንኣብነት ሓንቲ ኣብ ስፖርት ብንጡፍ ትነጥፍ ጎርዞ ጓል ኣንስተይቲ ካብ ገዛ ፍጹም ክትወፅእ የብላን ብዝብል ኣተሓሳስባ ዝዓበየ መንእሰይ ብዝኾነ ኣጋጣሚ ምስ ዝዛመዱ ድሕረ ባይትኦም ዝፈጥሮ ናይ ኣረዳድኣ ፍልልይ ክኽሰት ዓቢ ተኽእሎ ኣሎ ኣብዚ ካልእ ክትጥቀስ ዝኽእል ዓቢ ነጥቢ መጻምድትኻ መን ክመርጸልካ ኣለዎ ዝብል እዩ ነዚ ዝተፈላለዩ ሰባት ዝተፈላለየ መልሲ ክህብሉ ይስምዑ እዮም ኣብ ሕብረተሰብና ወላዲ ንውሉዱ መጻምድቲ ክመርጸሉ ሓላፍነቱ ምዃኑ ክሳብ ዝቐረበ እዋን ክንዕዘቦ ዝጸናሕና ጥራይ ዘይኮነ ብውሑድ ቁጽሪ ሎም እውን ንዕዘብ ኣለና
نايزا أبنات قدامو تولدنا مسنرئي كساب اوان حصة وي مرعا يترف بحر مصامتهم مسلا ويون مسلو ترائعهم زيفلت خنصهم كندزز أكل عدمة أب حدار بأمنت كسون عمر أيم بقرة تأمريهم إذا خنات نحدا معرباوي صوت وايكوينو كسمعو يخليو اتحققن النسيو انتلو مجن نحنا من سيات نولدنا سرح نمفكاس ديو نمكباد نصبو دينا حماق ازغيروانو مصامتنا بعلنا نمرصلو اوان يزلنا اوان مصامتخا اب تمرصلو اوان زخونه غزياو درخيت انتزيهالو تمرصيوم حد خابتوم غزياويان درخيت هانينيتايو هانينيتا ببزحي نمنسيات زتقع حمام فقريوم بهانينيتا تدريخوم زتمرارصو مصامتي علميوم اب حدار انوي حيكونن أنكنايزي إتي بهاني نيتا زتلع تتفقري أب حدار نزخصتو إن أشتو قديات كتصورهم عقمي يخون أخالو سلزي باليوم مصوار حد خبعنود إناي حداريوم ولا كوا دحر ممراس مسامتي زل على رأستن تخونن تتصورنت تمرس أزل خمس أمتخان تتصورنت جزائر إسخان كمي مخانو جنام جنا كتمرارت كاللخا كتجنزبو زلكا عبعي يوم بحصر زبله مسامتخا كتمرص كلخا بعتوبنت ننوح اوان كتحسبلو اقداس يوم توسخي مدلاواتكا نحدر باكلاوي سنا امراوي قطباوي وزته زامسلو كتدنفعهم يقبا مزازم كخوننا حد خابتوم ناي عالمنا افلوطات فلاسفه سقراطوس مسامتو ازيا سغنطير منبارايو اززنتوم سقراطوس نبهر مسامتو ناي عقل كوليج بمبال كغلصو تسمعيوم ببهر مسامتو بزح غزي كزارب زتسمع سقراطوس حدا غزي كم زغبل حقيقو نيروم نزخونه سب تمرعو بمبالي ازمعد مغنياتهم حياوي تبعلت بيت انتدابصي حتو بسلام نبر كمزناتي سغنطير انتدابصي حتو دما فلاسفه يخون إلو نيروم بزخونم ابز كنردو زلنا ممراص مسامتي قليل عيو كم زي كونيوم سلازي اب ممراص مسامتنا طنقق دا نبل